እግዚአብሔር ይባርክ አምላኸሞኒ ይርዲ እግዚአብሔር ይባርክ ጥሒሳ بحق تحسا ولا تمزمرو خريا خلوسي يقرب صنيحانها وا املاح دنقي سلا مهرتو تزمر نيرا سلا حيلو تزارب نيرا سلا ريديتو تزارب نيرا سلا قدسنو ابت مزمور تحسو خريا خلوسي دحار ابت انا دحسكو حساباتك ግጥም ይብላላየሞ አትወርጂ ትናትካ አምላኽ ለትናተ አምላኽ يقطمنا አሎ ዳበልኩ በቃ በዚያ ሆይነ ጥሩምባ ነፋልኩም ነይረ እግዚአብሔር ይባርክ ይወርየ በሐቂ ባርኹዋ ቀሊል አይኮነን 50 አብዚውን ከምዚ ገራ ከተመለ አምላኽ ስለዝረዳይ እግዚአብሔር ይባርክ አምላኸሞኒ በሐፈሻው መዘመራን ወርየ አይተበል ሰበይተ ሐፋ ቢለያ ኦኬ እግዚአብሔር ይባርኩም ንሽከን ጸልይና ባአከጌና ማለት اسكن تصلي املاح حيالي برتئي كما املاح زبل املاح يلا سو حيال برتئي تزصواعنا نسو اموني كسام وداتا دما دساني ناي اسكي እግዚአብሔር ምሳይ ነገር አለ ከጉዳይ አለ ከበሎ በሐቂ በዓል ጉዳዩ እትድጸዋዕና ንሱ እሙኒ كما املاح امون የለን አብዘ ምድሪ كما أملاح حيال يلن كما أملاح عبو يلن تخلو زخل أملاح مساناي إل شاداي مساناي اسكي با أملاح باهي ولكم اسكي تصلي اسكي لبخم عدالو أملاح بسمنا بسمي بسمكم كسوعكم كله خاوز عبي نجار يلن سبات حدا حدا جزي بسم كاخذ أخا خلص وع تبل حقوس يسمع كمان يعطو دي حسب كايوسب كتصوعك خلو مالتي أملاك كل زخيل بسمنا خصوعنا خلو كندي زين حقوس بسمنا عاوز ولدو زي طوعيناي ثلاثه هواتي اسكي بأملاح بحي بالكم أملاح جون تزاربنا بلو اسكي نسود الزارب أملاح بقالو بمزمور بصلوت وكل زاربي أبونا بارخك علينا نسخاب الكل صادق سلزخون كتباره تزلخو إيه زلخو زبلكا حجون بهلاونتك أما أكلنا سلزلخا كبرنا هبك علينا أبو كما خاز بليلن حجون بقالك غيركا تتصنعنا عنا زدخمه هيوتنا ون كتبرتعو كنغويلو زغبا كنغوي كنغدفو زغبانا دما كنغدف نزي زبن نزي خنفلط عمنا نحدنا دما تحقاقزنا نابتي كنبصح نخل كنبصح نسخا كدغفنا نصلي الله لنفسه كف صقاخ تبزحنا يصلي اجون بقالكا غير كتزاربنا بنجر كل اسم كاي خبر باسم يسوع امين اوكي እግዚአብሔር ይባርክ አነው ናይሎ ማልቲ ያርሰይ እግዚአብሔር ዝርስ አምላኽ አይኮነን ያትብል ማለት አምላኽ እንታይ አይኮነን درس أملاخ أيكونن أملاخ درس أي أملاخ أيكون عند حزنا سكمنا له خباتكم تمالي دكو قدي فوز خد دكو قدي فوز خد الله يلا تخون السب دكو أي قدفني ولا نبرت نرسع نخلينا ولاد كاغن تايد قبرونها ترسعنها تجي زي ديزاينز قبر أملاخ نسو ننا كمان نقبرو كذلنا كنسنا أملاخ دا كمي غير يجرسع مخنياتو عبانا ديزاين الله sometimes حادث نزيز فتره نزي دسر حساب نزي دسرو خمي غير كا تمرمر امبر نسخاب زين تايت قبرنها نو كم جاخ سرح نيرو ايل كان تايت قبرنها مخنياتو نسو يفطيروا نزي يسرحوا مالتي سلازم انت خاتقبر نتي خمي غيرو كم دسرحو طراي خاتي مانوال تنببمو منالبات انت خيلكا خاوز حاشت سرح نالبات أبسب سلزقونه مالتي أملاخ دما كمي جيرو كم سرحنا ديزاين انت دافليتنا يو با تد سرحنا كوا خمزي جيرت كنبر كابز قدفني عبوش ما سلزلو مالتي سلزي أملاك كمي جيرو يو انت يجبر يرسعني أملاخ انت يكونن سوا يكون يرسع عناني زرسع عنا كو انت مثلنا نسقنا انت يكونن بفصم ما يرسعني مخنياتو عبقال أملاخ كنرينينا
عبز ساعات تاريخ إسرائيل أنت داريهم مو عبز ساعات 4 كلتن بزوه كابتي أبراهام أجيابه نبراهام مستزاربه دهر 400 عام دمان حزب انتاي كغوريلو كصواي مسفلو 400 عام سي عمله رسيوم يمثل 400 عام ምናልባት አንደ አብቲ ወለዶ እንተዚ ሓደ ወለዶ ክንዲ ዓመት እኮ እንተዚ ግን በሚት እንውሰዶ በሚት ዓመት ሓደ ወለዶ ነበሎ ክንዲ ወለዶ ሐሊፈሎ ማለት 4 ወለዶ ሐሊፈሎ ስለዚ ኢማጂን ሓደ ወለዶ ተመጀመርታ ነቲ ቤት ዮሴፍ ዝፈልጥ ዝነበረ መንግስቲ ወይ ድማ ፈርዖንሲ ደሃና ነባበሮ ዮሴፍ ከሎሲ ጽሙ ነይሮም ዮሴፍ ምስ ሓለፈ ድማ ዮሴፍ ዘይፈልጥ መንግስቲ ድማ እንታይ ገበረ ዝብል መጻ ይብል በድህሪው እንታይ ኮይኖም 400 ዓመት አምንታይ ከም ዝነበሩ ታሪክ የሪየና ስለዚ እንታይ ይመስል ዝረስዖም ይዝመስል ምክንያቱ ሓደ ወለዶ ክሓልፍ ከሎ ብስቃይ ብባርነት ብዝተፈላለየ ነገር ክሓልፍ ከሎ ነቲ ዝሕልፎ ወለዶ ክላ አምላኽ ረሲዕና ይዝብሎ እቱውን ከሙ ይዝብል እቱውን ከሙ ይዝብል ነገር ግና ኣብ ግዚኡ ኣብ ሰዓቱ እቲ ዘይርስ አምላኽ ንሱ እንታይ እዩ አሙን ስለዚ ህዝብ አምላኽ ዝረሳዕካ ኣይኮነን አምላኽ ዝረስዕ አምላኽ ኣይኮነን ስለዚ አምላኽ ክርስዓና ዘይኽእል ሓደ ነገር ውልዱ ስለዚ ኾና እዩ ውልዱ ኢና ምክንያቱ ኣብ ዘጻዓት 422 ንፈርዖን እንታይልዎ ንሙሴ ክልእኾ ከሎ ናብ ፈርዖን ቤት ኣብ ቤት ፈርዖን ኪ ደሞ እንታይልዎ ንህዝበይ እንታይ ክገብር ፈርዖን ድማ ክትብሎ ኢኻ እግዚአብሔር ከምዚ ይብል ኣሎ እስራኤል እንታይ እዩ በኹሪ ወደይ እዩ እሱ እንታይ እዩ በኹሪ ወደይ እዩ ስለዚ እንታይ ግበሮ ደፎ ለቀቆ ምንታ እንታይ ከገብረኒ ተገልግለኒ ከምልኸኒ እንታይ ግበሮ ስለዚ ን400 ዓመት ዝተረሰዐ ነገራት ድሕሪ 400 ዓመት ክንደይ ወለዶ 4 ወለዶ ብ100 ምናልባት ወለዶ ብክንደይ ይድመር ንሪና ማለት እዩ ኢማጂን አምላኽ እንታይ ይገብርኒ ውልዱ ስለዝኾና ህዝቡ ስለዝኾና ዝተበጀወና ስለዝኾነ ስለዚ እግዚአብሔር ኩሉ ዝኽእል ክነሱ እንታይ እዩ እስእኒ ብዝተፈላለየ መልክዕ ውልደይ ይብለና እዩ ኣብ ቃል አምላኽ ውልደይ ይብለና ህዝበይ ይብለና ናተይ ይብለና ገንዘበይ ይብለና ምክንያቱ ከምዛ ዝበልክኹም ውልድኩም እንታይ ትገብሩንኹም ኣይትርስዑንኹም ምናልባት ዝርስዕ ሰብ ተልዩ ተሕክምና ካኣትሎ ማለት እዩ አዳማይ ዜና ይሪ ነረሲ አም ሾክ ኮይነ ውላዳ ጓል እስኪ 18 ተኸውን ያ 18 ወርሕ እጂ ገዲፋቶ ን10 መዓልቲ ኣብዚ ኣብ ስቴት ያ 10 መዓልቲስ ምስ ኣርካ ቫኬሽን ወፅያ ኣፅያቶ ንሓንቲ ቆልዓ ጓል 18 ወርሕ ማለት እዩ ድሕሪ 10 መዓልቲ ያ መፅያ እጂ ኢማጂን ውላድካስ ኣብ ገዛ ዓፂኻ ሳይኪ ድሕሪ 9 መዓልቲ ምስ ተመለሰሲ ታቆልዓሲ ብፅምዕ ማይ ብብኽያትሲ ልክ ታሻዓይቲ መዓልቲ ሳኽ ትመፅእ ታቆልዓን ክትከይን ሓደ ኮይኑ ማለት እዩ ኣመሳሲላ ሽዑ ከም ካልእ ሽዑ ከም ሓደጋ ከም ዝመፀ ጌራ ምስ ሓበረት መርሚሮም ምስ ረኸብዋ ከም ዝገሸት ኩሉ ዶኩመንታት ስለ ዝፀንሐ ጅረዮ ትምርሳዕት ናይ ሰብ ማለት እዩ እጂ ምናልባት ሳብቲ ኣታኣቱ ኣለዋ ማለት እዩ እጂ እንታይ ክብል ደልየ እግዚአብሔር ሲ እንታይ ይኮነን ሰብ ኣይኮነን ዓደ ከማን ንውሉዳ ከምዚ ጌራ ካብ ዝረስዐት እዚ ሕጂ ፍሉይ ሰባት ምናልባት ናይ ኣእምሮ ሽግር ከሉ ይኽእልን እዩ ይጋጥም ይኽእል እዩ ሕጂ ብዙ ነገር ንሓልፎ ነገር ኣለና ብዙ መገዲ ንሓልፎ አምላኽ ዝረስዖ ነገር ዝመስል ነገር አምላኽ እንታይ ይገብርኒ ኣይረስዕኒ ምክንያቱ ገንዘበይ ስለዝበለ ውሉደይ ስለዝብል ስለዚ
እንታይ ክብል ለለየ ኣምላኽ ዝርስዕ ኣይኮነን ዘይርስዓካ ምኽንያት ናትካ ገንዘበይ ስለ ዝብል ውልደይ ስለ ዝብል ማለት ስለዚ ዋታይ እቲ ናትና ነገር ኣምላኽ ኣይርስዖን ከዓ እዩ ኣብ ሰዓቱ ኣብ ግዜኡ ዓባይ እኳ እንተ ዘይተፈጸመ ኣብቲ ናተይ ግዜ እንተ ዘይተፈጸመ ኣብ ውልደይ ክፍጸም እዩ እግዚኣብሔር ንሕዝብና ዝዓትዎ መብፅዓ ኣምላኽ ክፍጽሞ እዩ ምናልባት ንህና እንተ ዘይረኣናዮ ካደ ክርዮ እዩ እንተላይ ድማ ንናኻ ክንሪኦ ኢና ምኽንያቱ ኣምላኽ ብፍላይ ድማ ከማና ብብዙሕ መገዲ ስለንሓልፍ ብፍላይ ድማ ንኣምላኽ ዝፈልጥ ኣብዚ ምድሪ ንክርስቶስ ዝፈልጥ ኣብ ብዙሕ እንታይ ኣሎ ማዕሰርትን ኣብ ብዙሕ ቤት ኣምላኽ ትግፍዓሉ ኣብ ብዙሕ ስቃይ ዘሎ እዩ ሳምታይምስ እግዚኣብሔር ደንጉዩ ትብሎ እሞ እንታይ ትገብርናኻ አይኖዝ ደንጎይ ይመስል ግን ኣይደንጎይን ስለዚ እግዚኣብሔር ዋላ ኣብ ኩሉ እንተዳሪናዮ ዳይሎ እስራኤል ሲ ህፃን ከሎ ኣፍቀርክዎ ንወደይ ካብ ግብፅ እንታይ ገበርክዎ ፀዋዕኽዎ እንታይ ገበርክዎ ፀዋዕኽዎ ስለዚ እንታይ ክብል ለለየ ኣምላኽ ድርስዕ ኣይኮነን ገንዘበይ ስለዚ ሕዋተይ እቲ ናተይ እትብልዎ ነገር ብፍላይ ድማ ከም ሓላልፋ ዝደለኽዎ ሓሳባት እግዚኣብሔር ከምዚ ካብ ኮነ ዘይርስዓሉ ምኽንያት ገንዘቡ ስለዝኾና ናቱ ስለዝኾና እንታይ ገብር ገንዘብካ ዋላ ዝወደቐ እንተኾይኑ እንታይ ትገብሮ ኢኻ ተልዕሎ ኢኻ እንታይ ስለዝኾነ ገንዘብካ ስለዝኾነ እጂ ዝዓዲ ናይ ማጂክ ዓዲ ማጂክ ከሪአኩም መፍትሒ ወዲቓ ኣላ ማጂክ ከሪአኩም ምክንያቱ ኣብዚ ከተማ ስለትነብሩ ብማጂክ ኢና ኩሉ ሸዋት ማጂክ ጥራይ በዚሖም ይርእይዎ ከለላ ዶ ቴንኪዩ ሕጂ አልዕሊ ሂቡና በዓለ እንታይ ክብል ለለየ ሕጂ ኣብ ሂወትና ብፍላይ ድማ ኣብ ገዛ ርእስና ኣብ ቤትና ኣብ ደቅና ኣብ ህዝብና ኣብ ሕብረትና ዝወደቐ ነገር መን እዩ ዘልዕሎ እግዚኣብሔር የልዕሎ ንስኻትኩም ካ ተልዕልዎ ሕጂ እዚኣ ናተይ ገንዘበይ እያ መፍትሒ እያ ምስ ወደቐትኒ እንታይ ዝገብራ ኢላ ከም ማጂክ ኣይንበር ከምዚ ሓደ ግዜ ኣምላኽ ኩሉ ነገር ዝልውጠና ኮይና ኣይንሰማዕና ገንዘበይ ስለ ዝኾነ መን ይዘልዕላ ኣነይ ዘልዕላ ገንዘበይ እዩ ኣምላኽ ገንዘቡ ስለ ዝኾና እዩ እንታይ ጌርና ኣልዕልና ካብ ባርነት እንታይ ጌርና ኣውፅየና ውልደይ ኢሉ ገንዘበይ ይብለና ናተይ ይብል ምኽንያቱ እንታይ ስለ ዝኾና ዋንነት ስለ ዘለና እዚኣ መፍትሒ እንታይ ኣለኒ ዋና መን እዩ ኣነ ናተያ ገንዘበያ እዚኣ መፍትሒ እንታይ ይገብር ኢኖ ሓንሳ ክርስትና ማጂክ ከይንገብሮ ከምዚ ዝበልክኹም ዝዓዲ ማጂክ ዝበልናዮ ኣሎ ኣብዚ ካብ ፓላሱ ይኸይድ ከመይ ገይሩ ከም ዝኸይድኩ ሓንሳ ብዙ ማጂካ ስለ ንርኢ ማለት እዩ ክርስትና ማጂክ ኣይኮነን ናትና ንብሎ ዝወደቐና ነገራት ናትና ገንዘብና ንብሎ ኮሙኒኬሽንና እንተዳ ወዲቑ ዝምድናናና እንተዳ ወዲቑ ትሕትናና እንተዳ ወዲቑ ገንዘብኩም እዩ ኣምላኽ ዝሓበኩም ገንዘብ እዩ እንታይ ትገብርዎ ሓደ ግዜ ከምዛ ኢልኩም እንታይ ትግበርዎ ኣይትጸበይዎ ገንዘብኩም ስለ ዝኾነ ነዚያ ዝወደቐት እንታይ ተድልያ ትሕቲ ኢለ እንታይ ከገብራ እየ ከምዛ ኢለ ከም ማጂክ ደስ ክብላ ኣይክእልኒ ሕዋተይ ዝተበላሾ ናትና ነገር ዝወደቐ ነገራት እንታይ ክንገብሮ ክንክእል ኣለና ከነተስዖ ክንክእል ኣለና በዓልና እንታይ ንግበሮ ተሳዕዮ ምክንያቱ ኣብ ቃል ኣምላኽ እንታይ ኢሉ ኣብ ማቴዎስ 12:11 እንታይ ኢልዎ በሎም ከዓ በሎም ከዓ ካባኻትኩም ብዛዕባ እቲ
ሕግን مستزاربو كابل على كم بباي نسوخا وحالفو نبيت صلوت أتوه نوخا إيدو زناقة سبعي أبو نبرة ما أنت خصوخا بسنبت مفواس دو قبو إيه لمكا حتى تو بلومكا جي أمونغو سنبت هجنا مخبار يا مساتهم زحلو زلو ما أنت خصوخا بسنبت مفواس دو قبو إيه لم حتى تو مخنيات سنبت انتاي قبرني أيفو أيسرحني زبل حق سلزلوهم سرعات سلزلوهم يسوس كعا عبت سنبت كجبراني أي كجبراني لم كفتنوا سلزدليو دهارن تايلوهم بلوم كايلوهم نسخة تدراديرو كابخاتكم حانت بقي زلات أمه انتاين تخونه بسنبت انتاين تخونه عبقود قواد انت ودقت زي هزان زي وصعان انت واي سبال تدرادريلو ገንዘቡ ዝኾነ ናቱ ዝኾነ ጥሪቱ ዝኾነ ሰንበት እኳ እንተ ወደቀት እንታይ ገብራኒ ኣይ ሓድጋኒ ምክንያቱ እንታይ ስለ ዝኾነት ናቱ ስለ ዝኾነት ኣብ ናይ ካልእ ሰብ ከልዕላይ ደልየ ንኸውን ግን እሱ እንታይ ኢልዎም ካባኻትኩም ስመና ኣሎ ንደራደር ኢልዎም ናቱ ዝኾነ ገንዘቡ ዝኾነ ጥሪቱ ዝኾነ ኣብ ሰንበት እኳ እንተ ወደቀት ኦይ معال سنبت يوزودي عباس حيلو قد نداي زغبر يلن حدغا يلن سنبت وكان تخونه نولدو ندقو طريتو ገንዘቡ زحدق سب يلن ابز مدري انت داريهم ምናልባት ናይ ካል ሰብ ተኮይኑ حدغا يخيل طريتو انت دا ኮይና ግን እንታይ ገብራኒ አይ حدغاني ናቱ ስለዝኾነ ሕጂ ናትና ዘበለ ነገራት ከነልዕላ አምላክ ይደልየናይ كنتسو عملاخ يدليناي سلازم تايلوم واي من الله خباخاتكم يلو مستدرادرلهم يلن كل يغبريو كل انت يغبريو امناتو مسكون انت يغبري يلعلاي يتسحي مالت ناتو ገንዘቡ ጥሪቱ ስለዝኾነት ማለት ነው ግን ከኸስዎ ስለዝደለዩ በሉ ይልዎም በዚ ነደራደ ምክንያቱ ኣብዚ ውሽጥና ዲዛይን አለ አምላክ ድሰርሓና ነገር አለ እዚ ነገር አለ ስለዚህ እዚ እኮ አባኻትኩም ካብ ዘሎ ኢሉ እዚ ምግባር እኮ አባኻትኩም ከሎሲ አነ እኮ አይልዎም ካ ይኸሲስዎም ማለት እዩ ኣብዚ ምድሪ ጨካናት ሰባት እንተዳ ገምትዎም ረእይዎም ሕሰብዎም ጨካናት ሰባት ረርሕ ደይብሎም ሰባት ኣብዚ ምድሪ ይለኩ ግምትዎ ትስእልዎ ወይ ካትሪዎ እቲ ዝገርመኩም አምናቶም ምስኮነ ግና ከምቲ ዝጭክንዎ እንታይ ገብሩን እዮም ጭክኑን ምክንያቱ እንታይ ስለዝኾነ ናቶም ስለዝኾነ ገንዘቦም ስለዝኾነ ኣብ ደቆም እንታይ ከገብሩ ኣይክእሉን እዮም ጭክኑ ኣይክእሉን እዮም ግን ክትሪዎም ከለኹም ረርሕ ደይብሎም ጨካናት ከለው ደቆም ግና እንታይ ይኮኑን ጨካናት ኣይኮኑን ከምቲ ዝገብርዎ ኣይገብርዎን እዮም ስለዚ ረይዎም እዚ ዓይነት ዲዛይን ዘለና ሰብ እኳ ከምዚ ክነሱ አምላክ ዳ ከመይ እዩ ስለዚ ኻ ንእስራኤል እንታይ ኢልዎ ድሕሪ 400 ዓመት ንሙሴ ምስ ለኣኾ ንህዝበይ ኣብ ቅድሚ ፈርዖን ኪድሞ ንህዝበይ እስራኤል እንታይ ግበሮ ንውልደይ እንታይ ግበሮ ከገልግለኒ ግደፎ ሕደጎ ዋተይ ብሙሉ ክንዓምኖ ዝግባአና ክንርድኦ ዝግባአና አምላክ እንታይ ከገብር እዩ መለስ እዩ ገንዘቡ እንታይ ከገብር እዩ ክብ እዩ ወስዲ ስለዚ ህይወትና በአምላክ ክንተዓማመን አምላክ ዝረስዖ ከም ዘይኮነ ንበይቱ ከም ዘይረሳዕ ክንፈልጥ ይግባአና ስለዚ እንታይ ኢልዎም ንስኻትኩም ከመን ኣለልዎም ካብ በጊ ሰብዶ ግዳ ኣዝዩ ኣይበልፅኒ ብሰንበት ፅቡቅ ምግባር ጉቡእ እዩ ኢሉ መለሰሎም ኢላ ሽውነቲ ሰብኣይካ ኢሉ ይኸይድ ስለዚ ኣብዚ ታሪክ እንተዳሪናዮም ንሳቶም ሰንበት ይግበር ኣይግበርኒ ዝብል ሓሳባት እዩ ነይሮም ንሱ ግና ቻሌንጅ ዝገበሮም መን ኣሎ ኣብ ገንዘብኩም ኣብ ጥሪትኩም ከምኡ እኳ ዘይትገብሩ ክነስኹም ሲ ከመይ ጌርኩም ንዓይ እንታይ ትገብሩኒ ካብ በጊ ዶ ሰብዶ ኣይበልፅኒ ኢልዎም ብልጫ እኳ ኣለዎ ኢልዎም
نبقي أقوى كندز فالت هوا كابكمكم سبوا بسنبت صبوا مقبار كا جوبو إلو يخدم تلازم تايلو أملاحنا درس يكون سلازي اتناتنا نبلو نجارات زودقنا نجارات وانا انت دا أخوينكم على علوه علىهم تايقبروا علوه تسوه بزوه نجارات زفرسنا نجارات sometimes تايك نقبروا عندلي كمز ماجيك عين نخيد نتايلوهم ولا عبزة ساعات إسران سلستن 4-5 نتايلوه عبزة ساعات إسران سلستن 4-5 بقراي صلايخا ويكا انتاي عدقو تعفيو انت دا رخبكا ناو ملسلو مجمرتا نايسب صلايخا يزبلو خمان بقراي صلايخا وي عدقو تعفيو انت رخبكا يوسي انتاي قبرو ناو انتاي قبرلو ملسلو عدق صلايخا عبتحت صنعت وديقو انت رخيخا وديقو انت رخيخا يدمو انتاي قبرو كي تحجزو كتحرقو انت حسبكا مسو خوين كان انتاي قبر حصبي كان انتاي قبرو حجزو انتاي قبرو نسو نتز ودقتو عدقو خلعل عمو كوان تسينو نسخا ولا كوا صلايخا انت خونا انتاي قبرو حصبي كان انتاي بلو حجزو نتز ودقو عدقو انتاي قبرلو منتان حجزو هجي عبز انتاي بلا مالو عبت متحققازي زاروهم زلو حسابي ترديخم ونتخون تسفاي قبر مجمرتا عبقزا رسنا زودقه حدا غزي بعلنا نلعلو نجر الله بعلنا انتاي نقبرو كوميونيكيشن انت دا وديقو sometimes بفلاي دما كم ناتنا هبرتسب كم حزبي كم ناتنا انتاشمو عبت كوميونيكيشن وديقنا لنا حي كده كوميونيكيشن ويكاتي تي إن كان حوان نبللو نجارات زودقنا هجي زودقنا نجارات سكرايوه أب هواتكم انتاي وديق الله عبيتكم انتاي وديق الله عب حبرتكم انتاي وديق الله إذا نجار إذا مسودق انت دعريخمو جنزبكم انت داخينو بحكي بلكم الله تزودقكم جنزبكم انت داخينو انتاي جبروه انتاي جبروه هل علوه السون تاي سلازخونه ገንዘብኩም ስለዝኾነ አሞንጎ ኮሙኒኬሽን ተዳ ወዲቁ አሞንጎይና አሞንጎ ዮርዳን ታይ ትገብሮለዋ ባላን ታይ ትገብሮላ ከተልዕ አነውን ታይ ትገብሮለኒ ነከተልዕሎ እንታይ ደድለይካይ ከምዛ ዝበልኩም ማጂካይ ትኺዱ እንታይ ትግበሩ ብማጂካይ ተልዕለዋ ንሳት ሕትበል ናበልካ ነቲ ዝወደቀ አሞንጎይና አሞንጓ ዘሎ ኮሙኒኬሽን አንተዳ ወዲቁ تحت بل دابل كان تاي تكبر ገንዘበይ ስለዝኾነ እንታይ ይገብር ትሕቲለ እንታይ ይገብራ ነታ ዝወደቀት ንብረተይ አሞንጎይን አሞንጓ ዝወደቀ ርክብና እንታይ ይገብራ ለለ ምክንያቱ እንታይ ስለዝኾነ ገንዘበይ ስለዝኾነ ዋተይ ክንደይ ጠፊና ኣሎ ክንደይ ወዲቅና ኣሎ አቤትና ክንደይ ወዲቆሎ አብ ህይወትና ክንደይ ወዲቆሎ አብ ህብረትና ክንደይ ወዲቆሎ ከምዛ ዝበልኩም አሞንጎ ተዘራሪብካ ፈትሖ ነገራት ወዲቅና ክነሱ እንታይ ንገብሮ ንሱ የልዕላ ንስኻ ተልዕላ ትብል እሞ በቃ ከማጂ ሓደ መዓልቲ ከእርየልካ እንታይ ትፅበዮ ማጂክ ትፅበይ መፂ በዓሉ ክስርሓልካ ኖ እንታይ ንግበር ወሪድና እንታይ ንግበሮ ተልዕላ ኣብ ደቅና እንተዳ ዝወደቀና ነገር እንተዳ ሓልዩ እንታይ ንግበረሉ ስለዚህ እንታይ ኢልዎም ንስኻትኩም እኳ ክነስኹም ክፉኣት ክነስኹም ኢልዎምካ በቲ ሓደ በኩል ፎሲ ክዛረቦም ከሎ ስለ ፎሲ ክዛረብ ከሎ ሓደ ቃል ተዛሪብዎ ወላብቲ ዘዳግም 22:4 እንታይ ኢልዎ ኣድጋ ሓውኻ ወይ ከዓ ብዕራ ያ መገዲ ወዲቑ ኣብዚ እንታይ ኢልዎ ሓውኻ ኢልዎ ኣብቲኻ እንታይ ኢልዎ እንታይ ኢልዎ ጸላያኻ ኢልዎ ኣብ ክልቲ ግና እንታይ ግበር ከማንስ እንታይ ኢልዎ ኣብቲ ጸላያኻ እንታይ ኢልዎ ኣፀቢካ እንታይ ግበሮ
ኣጸቢካ ምክንያቱ ውድቀት ናይ ጸላኢና ኣይትጸበይዎ ኣምላኽ ዲዛይን ኣይገበረናን ትክክለኛ ናይ ኣምላኽ ደዕዝዞ ነገራት ሳምታይምስ ጸላኢኻ ወይካ መባዓስትኻ እንታይ ትገብሮ ሎሚ ወደቐት ጽባ ወደቐት ወማ ነፈሰት እንዳበልካ ትጽበያ ኣብኡ እንታይ ኢልዎም ግን ሓድጊ ጸላኢኻ እንተዳ ወዲቑ ርኢኻዮ እንታይ ትገብሮ ኣጸቢካ እንታይ ግበሮ ኩሉ ሓይልኻ ካብቲ ዝግባእካ ንላዓለ እንታይ ግበሮ ሓግዞ ትሕቲ ኢልካ ሓግዞ ነው ውድቀቱ ኣይትጸበይ ባሰይ ኮና ይትበል እዚ ኣእምሮ ክሕልወና ኣምላኽ ይደልየና ስለዚ ኸማን ኣምሪሩ ተዛሪብዎም ኣብታ ዘዳግም ግና ሓውኻ እዩ ዝብሎ ኣብታ ዘዳግም እንታይ ኢሎ ኣድጊ ሓውኻ ወይካ ብዕራይ ኣብ መገዲ ወዲቑ እንተሪኢኻዮ ምስ ኮይንካ ንምትንሱ ሓግዞ እምበር ካብ ውስጥ እንታይ ግበር ሓባ ህይወት ትፍልሊ ምክንያቱ ንጸላእትና ክንፍቅር ስለ ዝደልየና እዩ ነቲዮም ንረግሙኹም ክንምረቕ ነቲዮም ንሰጉና ክንምረቕ ነቲዮም ክፉእ ዳሓስበልካ ሰብ ምሱ ክትምረቕ ኣምላኽ ይደልየና ምክንያቱ ወዲቑ እንተሪኢኻዮ እንታይ ትግበረሉ ሓግዞ ነምሕጋዙ ድማ እንታይ ትግበር ኣብዘኻ እንታይ ኢልዎ ሓውኻ ኣብ ነንሕድካ ሓውኻ ዘለዎ ነገራት እንታይ ኢልዎ ነገራቱ ወዲቑ እንተዳሪኻዮ ዋተይ ናተይ ነገራት ወዲቑ እንተዳሪኹሞ ኣወይ እንታይ ክገብር ክኽእል ኣለዎ ወይ እንታይ ገብር ኣለዎ ሕግዘን ኣለዎ ኣማ እንታይ ክገብር ኣለዎ ምክንያቱ ሓው ስለ ዝኾንኩ መዋርስቱ ስለ ዝኾንኩ ብክርስቶስ እንታይ ኢና መዋርስቲ ኢና ሕዋት ኢና ምክንያቱ ክርስቶስ እንታይ ኢልዎ መዋርስተ ይብለና ሕዋተ ይብለና ምሽ ሕዋት ኢና ብመን ብክርስቶስ እንታይ ኢና ሕዋት ኢና ስለዚ ነዚ ማይንድ ክሕልወና ኣምላኽ ይደልየና እዩ ኣብ መንጎና ዘሎ ምትሕግጋዝ ውድቀት ናይ ሓውኻ ውድቀት ናይቲ ሓንቲ ገዛ ውድቀትካ ምዃኑ እንታይ ግበር እመነሉ ናይ ደቅና ሙዳእ እቲ ሓንቲ ስድራ ጾር ክኾና ከሎ ሓጊዝዎ እተሓጋገዝ ማለት እዩ ስለዚ ኣብቲ ሓንቲ ቤት ዝፈረሰት ሓውኻ ቤት ነገራቱ ዝወደቐቶ ነገራት እንተዳሪኻ እንታይ ትግበር ወይ ወዳ ኣቦይ ክስቶዳ ሰሚዕኻ ዶ ወዶም እኮ ስለሚዱ ኣሎ ካብዚ ኤሌና ስለቲ ሓደ ስድራ ቤት ዝወደቐ መንእሰያት እንታይ ትግበሩሉ እንተኽኢልኩም ምሶም ኮይንኩም እንታይ ግበርዎም እንግፅሎም እንተኽኢልኩም ድማ ኣነ እንታይ ክገብር ይኽእል እየ ንዑ ክሕግዞ ዝኽእል ሲ እንታይ ክገብር ይኽእል እየ በልዎ ምክንያቱ ህይወት ብምትሕግጋዝ እያ ትኸይድ ሽዑ ንስኻ ነዛ ቤት እትያ ተሳቅያ ዘላ ስድራ ላይ ድማ ኣብ ደቅና ፍላይ ኣብዛ ዓዲ ትሪኦ ከለካ ብዙ ነገራት ማለት እዩ እንታይ ትጸበይዎ ኣይንጸበየሉ ስለዚ እንታይ ኢልዎ ኣድጋ ሓውኻ እንተዳ ወዲቑ ሪኢኻዮ ብዕራይ መገዲ ወዲቑ እንተሪኢኻዮ ምስ ኮይንካ እንታይ ግበረሉ ንምትንሱ ሓግዞ حجز يبلو بحساب حجزوا بجنزب حجزوا بمخرح حجزوا نمن نتحوخا هو يتفعكم كا تتسألعكم كا تصبيكم يلكم الله نتحوخا صار لما بيلوا أي خمان نتحوها يتقدفوا يلوز أو خاطر مغنياتو عوشنا زلو ديزاين عوشنا زلو كفاءات فلتي ስለዝኾነ እዩ ኮይ ንጸል ኣኻ እንታይ ካትጽበዮ ውድቀት ካትጽበዮ ማዓስ ወደቀይ ካትብል ማዓስ ጠፈይ ካትብል እዋይ ዝኻብዛ ተዝጠፋ ኣለይ ትብል ምንታ እንታይ ክትገብር ኮርሶ ኣዳማይ ነገር ነይሩ ሓደ ኣብዘ አረጊ ሰባዩ እድሜው አብዩ በይዱ ዝነበር ጎረቤት ይነ ሓደ ዓርከዩ
ሙሉ ግዜ ኣብቲ ገዛ ያው ኣብይ በይኑ ዘሎ ኣብዛ ዓድኻ ደቅኹም ሰኣኸሉ መቸስ ከይኸዱኹም ተሓጋገዝ ሕጂ በይኑ ስለነበረ ሰብኣይ ለንቅደ ኣብ መደቀሲ ብኡ ገይሩ ሄዱ ዝሪኦ ሰብ የለን ድሕር ክንደይ ድሕር 3 መዓልቲ 4 መዓልቲ ተኸባቢ እንታሽም ምስኮነ እዮም መፂኦም ምስ ረኣይዎ ትገርመኩም ነገር እቲ ምስ ተፈልጠስ ሓፍቱ ኣበይ መፅያ ነቲ ኩሉ ገዛ ንኽትወርስ እያ ተብተብ ኢላ ማለት ዘይፈልጥዋ ከባቢ ንዓም ዘይትፈልጦ ሓፍቱ እያ እኮ ሓፍቱ እኮ ስጋ ሓፍቱ እያ ግን ነቲ ዘሎ ነገራት ንምንታይ ትፅበዮ ኣብቲ ዓቕሙ ድሰኣነሉ ሰብኣይ ክትሕግዞ ናተይ ናታትኩም ተራይ ማለት ስእሊ ክበኩም ስለ ዝደለኹ እየ ብላይ ዕድመ ዝፀገቡ ሰባት ከምዚ ዓዲ ዲዛይን ገዲፍካዮም ደቅና ምሽኸዶ ማለት ኣብዛ ዓዲ ዓበይቲ ኣብ ኩሉ ማጆሪቲ ኣባና ከምኡ ይኮነን ኣብቲ ሕብረተሰብ ግን እቲ ሰብኣይ እንታይ የድልዮ ንኣብነት ሓገዝ የድልዮ ምሽ ሕግዞ ምናልባት ሲስተም እዛ ዓዲ ከምኡ ኣይኮነን ትሕቶ ቃል ኣምላኽ ግና እንታይ ዝብሎ ዘሎ ድኻም ሓውኻ እንታይ ግበሮ ሕዋተይ ኣብ መንጎ ክንተሓጋገዝ ይደልየና እዩ ሮርሓት ንኹን ስለዚ እቲ ዝወደቐ ናይ ሓውኻ ንብረትካ ምዃኑ ቁጠባ ናይ ሓውኻ ናይ ሓፍትኻ ቁጠባ ምውዳቓ ንኣኻ እንታይ ምዃኑ እንታይ እዩ ናይ ሩታ ቁጠባ ምውዳቕ ንዓይ ውድቀተይ ምዃኑ ክንርዳእ ኣምላኽ ይደልየና እዩ ኣነ እንታይ ክሕግዝ በዚ ነገር እዚስ ኣነስ እንታይ ተራ ኣለኒ ኣነስ እንታይ ኣስተዋፅኦ ኣለኒ ንሓንቲ ወርህ እንተዳ ከዛ ክራይ ክሽፍን እኮ ይኽእል እየ ትኽእሎ ፈሊኹም ንኽእል ኢና ምኽንያቱ እንታይ ኢልዎ ብሰንኪ እዚ ነገራት ዝመፅእ ነገራት ስለትፈልጥ እንታይ ትገብር ደው ትብል ሕጂ ክንጠማመት ክንርኢ ኣምላኽ ይደለየና እዩ ስለዚ ብክልቲኡ እንታይ የብልናን መውፅእ የብልናን ንምንታይ የብልናን መውፅእ ኤግዚት ዝበሃል የለን ኣብ ህይወትና ኣብ ክርስትና እንታይ የለን ኤግዚት የለን ምክንያቱ ምሳዓተኻያ በዚ ሓውኻ ፀንሓካ ነቲ ሓውኻ ሓግዞ ብለካ ኣለሁ በዚ ፀላኢኻ ፀንሓካ በዚ ክትወፅእ ትደሊ በፀላኢኻ መስከድካ ፀላኢኻ ብፀንሓካ ንኡና ፀቢቅ ክሓግዞ እንታይ የለን ማለት እዩ በዚ እንተኸድካ ሓውኻ እዩ በዚ ፀላኢኻ እዩ ስለዚ ብክልቲኡ እንታይ ገይርዎም ሕዝ ኣቢልዎም ሕዋተይ ነገራትና ክንተሓጋገዝ ኣምላኽ ይደልየና እዩ ስለዚ ዋላ ኣብቲ ፈውሲ ክዛረብ ከሎ ብዛዕባ ፈውሲ ንስኻትኩም ክፉኣት ክነስኹም ኢልዎም ኣብ ሉቃስ ንስኻትኩም ክፉኣት ክነስኹም ንደቅኹም ፅቡቅ ምግባር ካፈተኹም ኢልዎም ብዛዕባ ፈውሲ ክዛረብ ከሎ ፍውስ ኣይትፈእጂ እሳቶም ኣብ ምንታይ እዮም ዘለዉ ኣብቲ ስርዓት ሕጊ እዮም ዘለዉ ነቲ ሕጊ ይትግብሮ ዶ ኣይትግብሮን እዩ ዘሎ ትሕቶ ንሱ ግና እንታይ ኢልዎም ንስኻትኩም ክፉኣት ክነስኹም ንደቅኹም እንታይ ምግባር ፅቡቅ ምግባር ካፈተኹም መን ኣሎ ካባኻትኩም ኢሉኻ እንታይ ገብሮም ኣሎ ቻሌንጅ ይገብሮ ኣሎ መን ኣሎ ካባኻትኩም ወዱ ባን እንተለመኖ እንታይ ዘቦ እምነት ዝህቦ መን ኣሎ እስኪ መን ኣሎ ክፉዓት ክነስኹም ኢሉ እንታይ ገይርዎም ኣሎ ቻሌንጅ ሰብ ክፉ ከምታ እንቶ ዝበልክኹም ክፉ ክነሱ ጨካን ክነሱ ኣብ ደቁ ግና እንታይ ኣይኮነን ጨካን ኣይኮነን ስለዚ እንታይ ኢልዎም ንስኻትኩም ክፉዓት ክነስኹም ንደቅኹም ፅቡቅ ምግባር ካፈተኹም ኢልዎም ስለዚ መን ኣሎ ንወራረድ ኢልዎም መን ኣሎ ንውልዱ ባኒ ሓቲትዎ እምኒ ዝህቦ መን ኣሎ ካባኻትኩም ስለዚ የለን ከምኡ ዝገብር እንታይ የለን ስለዚ እንተዝየለዳ እንታይ ተሓቶኒ ኢልዎም ስለዚ እንታይ ኢልዎም ክፉዓት ክነስኹም ኢልዎም ክፉዓት ዘለና ክነስናሲ እዚ ፅቡቅ ምግባር ካፈተና እዚ ፅቡቅ ምግባር ዓቕሚ ካብ ዘለና ኣነዳ ኢልዎም ነዚያ
ክትፍወስ ነዚያ ጓል አብርሃም ክትፍወስ ያለው አንተ ይወል ስለዚ ዲዛይን አይሰብ ክፉ ክነሱ ጽቡቕ ምግባር ከምታ ዝበልኩኹም እየ አምናቱ ጽቡቕ ክነሱ ኣብ ካልእ ዘለው እነሱ ግና ኣምላክ ከም ይኮነ ስለዚ ክልተ ነገር ክትሕዙለይ ይደሊ ሓደ ነገር ኣምላኽ እንታይ ይኮነን ዝርስዕ ኣምላኽ ኣይኮነን በዛ ሒዝኩምለይ ክትከዱ ይደሊ ኣምላኽ እንታይ ይኮነን ረሳዓይ ኣምላኽ ኣይኮነን እስራኤል በኽሪ ወደይ እዩ እሞ ካብ ግብፂ እንታይ ግበረለይ ፀዋዓለይ ኣነ ንወደይ ከም ልኸን እንታይ ግበሮ እንዎ ፈርዖን ድማ ልቡ ደንደነ ይብለና ምሽ ኣብቲ ታሪክ እንተዳሪና እዮ መን እግዚኣብሔር መን እስራኤሉ ብዛዕባ ልቢ ፈርዖን ንርኢ ነገር ግና እግዚኣብሔር ድማ ብቕልጽሙ ብሓይሉ ነቲ በኽሩ ነቲ ናቱ ዝብሎ ነቲ ገንዘበይ ዝብሎ ነቲ ውልደይ ዝብሎ ነቲ ጥሪተይ ዝብሎ ከተስኦ ናይ ግድን ስለ ዝኾነ ከተስኦ እዩ ለዚ ከዓ እዩ ኣብ ጴጥሮስ ክዛረብ ከሎ እግዚኣብሔር ንምጽዓቱ ዝደንገዶ ይመስለኩም ኢልዎም ኖ እግዚአብሔር ንምጽዓቱ እንዳይገበረን አይደንጉን ነታ ቤት ዳዊት ንድኳን ዳዊት እኳ ዘተሰዓ ንዓናውን ከተሰዓናይ ነታ ቤተ ክርስቲያን እንታይ ከገብራይ ተሰዓይ እግዚአብሔር ሓደ መዓልቲ ብእልታን በጭድታን እንታይ ገበር እዩ ነታ ንብረቱ ዝኾነት ነታ ጥሪቱ ዝኾነት ነታ ገንዘቡ ዝኾነት እንታይ ከገብራይ ወስዳይ ምክንያቱ እንታይ ስለ ዝኾነ ገንዘቡ ስለ ዝኾነት ምክንያቱ እንታይ ስለ ዝኾነት ጥሪቱ ስለ ዝኾነት ምክንያቱ እንታይ ስለ ዝኾነ ህዝቡ ስለ ዝኾነ ምክንያቱ እንታይ ስለ ዝኾነ ብደሙ ዝዓደጋ ስለ ዝኾነ ንሱ ወስዳ ምዃኑ ኻርግፀኛ ኾኑ ምክንያቱ ከምታ ዝበልክኹም ኣብታ ኻላይቲ ሓሳባተይ ናትኩም ዘበለ ከም ዘይተሓድጉ እንዳፈለጥኩም ኣምላክ ከመይ ገይሩ ዝሓደግ ከምታ ዝበልክኹም ናትኩም ነገር ዝወደቀ ነገራት እስኪ ኢልኩም ዘይትከዱ ክነስና ኣነ ንስኻትኩም ዘይንገብሮ ክነስና ኣምላኽ ድማ ከም ዘይገብሮ እርግፀኛ ንኹን ስለዚ ኢየሱስ ክምለስ እዩ ኢየሱስ እንታይ ይገብር እዩ ዝምለሰሉ ምክንያት እንታይ እዩ ቤቱ ክእክብ ውልዱ ክእክብ ቤቱ ክእክብ ንብረቱ ክእክብ ስለዚ እግዚአብሔር እንታይ ይኮነን ዝርስዕ ኣምላኽ ይኮነን ስለዚ ንእስራኤል ህፃን ከሎ ኣፍቀርክዎ ኢልዎ ንወደይ ድማ እንታይ ገበርክዎ ካብ ግብፂ ፀዋዕኽዎ ኣምላኽ ኣይርስዕን በዚ ነገር ክትሕዙለ ይደሊ እግዚኣብሔር እንታይ ገበርኒ ከእክበና እዩ ሓደ መዓልቲ ሓደ ሰዓት ሓደ ግዜ ንሕና ኣብ ዘይተፀበናዮ ግዜ ንሱ ንመን ንጥሪቱ እንታይ ከገብር እዩ ከእክብ እዩ ስለዚ ኣብ ተኣትወሉ ኣብ ተወፅኡሉ ኣብ ንነብረሉ ኣብ ንሰርሓሉ ሰዓት ኣነ ጥሪት ኣምላኽ ስለ ዝኾነ ንሱ ሓደ መዓልቲ ከእክበኒ ይበልዎ ሓደ መዓልቲ ክፅውዓኒ ስለዚ ተስፋይ ብኣምላኽ እዩ ምክንያቱ ናቱ ስለ ዝኾነ ከምታ ዝበልክኹም ገዲፍካዮ ጥሪትካ እንታይ ትገብርናኻ ውልድካ ገዲፍካዮ ከይድንኻ ዋላ ማርያምን ዮሴፍን ንወዶም ወዳ 12 ዓመት ረሲኦም ምሽ ምስኡ ከም ዘሎ ፈሊጦም እዮም ድሕሪ 3 መዓልቲ ምስ ከዱስ ረሲኦም እዮም ኣረ ዝክር ኣቢሎም እንታይ ገይሮም ዘከሩ ወዶም ከም ዘየለ ዘከሩ ጠፋና ንብረትና ወድና እንታይ ኮይኑ ኣሎ أنت سخف كخيل وأكون سخف كخيل أنا نأخذ قديم فلك نسيسي زيت هزي ولا ساحة لا صحاحة ورحت بزخ لها لا بعد كم زين نورون أكيد هذا حاجة كذي شوبينج خير كلو دكتور تفق يقولني أنا يقول أنا قش شو إلى مخارج يسوي نجار كحمزة أزبركم سخف كخيل حسابك زي مجمع كله زي هون صراحة زي تهلو هذا بلاد نبرتها سلا زخونة ناتا انتاي كبر لنا ناي محاز ناي محلاو تخيلو علينا سلازي ناتكم زبل انتاي كبروا
لألوه تسوى فواتي عبيتكم تقدما انت لكم على زيابه نحزبو خم جرس بزيا خدم دم لا يدلي تخلأيت حسابي جنا نباهاتكم زودق نجرات بعلكم تاجبروا مغنياتون تايس لزخونه عمونغو هين عمونغو دسون تايلو نبرت عليكم مش بسلام ناي منبار انت عليكم حلافነት ንብረትኪ እዩ ምሽ ውልድኩም እንታይ እዩ ንብረትኪ እዩ ስለዚ አሞንጎኹም እንታይ ትግበሩ አተሰዩ ንብረትኪ ወደቀ ነገር አቤትክ እንተዳሃልዩ እንታይ ግበርዮ እንታይ የድልዩ ማለት እዩ ንምትሳ እንታይ የድልዩ አቤት መን ይኽእላ ዝኽእላ ግና ይኽእላ ምኽንያቱ ንኽንክእላ ጸጋ ስለ ዝሓበና ኃይሊ ስለ ዝሓበና አሞንጎይን አሞንጉ ምዝርራብ ዓቕሚ እንተዘይብልና ንብረትና ወዲቑሎ አመን ምሽ እንታይ ወዲቑሎ ኮሙኒኬሽንና እንታይ ኮይና ኣላ ወዲቑሎ ከም ዝወደቐ ንብረተይ ከም ዝወደቐ እንተዳ ፈሊጠ እንታይ ግበር እታ ንብረተይ ከልዕላለኒ አማን እንታይ ንግበር ክንዘራረብ እታ ዝወደቐና ንብረት እንታይ ንግበራ ምኽንያቱ እንታይ ስለ ዝኾነት ገንዘብና ስለ ዝኾነት ጥሪትና ስለ ዝኾነት ረብሓና ስለ ዝኾነ እንታይ ክንገብሮ ኣለና ስኸልዕላ እንታይ ታገብሪ ወይ አማነይ ኮፍ ክትብል ኢኻ ኣነ እንታይ ክገብር ክብለ ደፋራት ኣይንኾን ኮፍ ኢልና ኣብ ህይወትና ንዘምዝም ኣብ ህይወትና ገምጋም ንግበር ኣብ ቤትና ገምጋም ንግበር ኣብ ደቅና ኣብ ሓዳርና ገምጋም ንግበር ኮፍ ኢልናስ ኣብ ቤተይ እንታይ ወዲቑሎ በልዎ ኣብ ሓዳረይ እንታይ ወዲቑሎ በልዎ ኣብ ደቀይ እንታይ ወዲቑሎ በልዎ ኣብ ርክበይ እንታይ ወዲቑሎ በልዎ ንሱ ገንዘብኩም ስለ ዝኾነ ምኽንያቱ ብሰላም ክነብር ኣምላኽ ስለ ዝደልየና ኣብ ሓዳርና ሰላም ከበዛሃልና ኣምላኽ ፍቓዱ እዩ ምሽ ኣምላኽ ብሰላም ክነብር ብፍቕሪ ክነብር ኣምላኽ ፍቓዱ እዩ ስለዚ ገንዘብና ዝጠፋዕና ነገራት እንተዳ ሃልዩ ካብ ማጂክ ሸውፁ ማጂክ አይደለና በማጂክ ዝትስእ ነገር የለን ኮሙኒኬሽን ታየለን ኮሙኒኬሽን ታየለይ ማጂክ አይደለኒ ምኽንያቱ ብፍላይ ኣነ ንስኻትኩም ስለ ንጽሎ ዘለናይ ሓደ ግዜ ተሪእኹም ደቅናስ ምሶም ስለ ዘወል ኣነ ብዙ ግዜ ኣና ሄኖ ይብሉኒ ኣይስ ማጂክ ይብሉኒ ምኽንያቱ ረይዎ ማጂክ ስለ ዝሪዎ ኢሎም አጻብቶም ከምዛ ገይሮም ሸክር ሽንግራ በዚያ ጠና በዚያ ብሉኒ ሶም ጂንታየም ዝገብሩ ዘለው ማጂክ ገይሮም አለ አይተቀየረትን ዋላ ግን እሳቶም ከምዛ ገይሮም ጥፍጥፍ አቢሎም በዛ ወጽዋሞ ማጂክ ነው ወይ ሆነ ኸይሊ ብለገ ማጂክ ገብሩ ኸይሊ ጥርሙስ ከበለር ይኹም ወላ ኸመሽ هدأ كنبل عملاخ يدلينا سلازي كان ماجيك هيوت بقى خقيري على وندا بلنا عين تصبي كفنا نرأيه نجراتنا أنت تبلايشو كناتنا أنت تبلايشو حرارنا أنت تبلايشو نبرته يتأفيله بلو سلازي خا أفتون جين تايلو أتا ورك أستف سبيتسي تكبر أنكو أستف تايت جبريلو نبرتها سلازي تفن تايت جبر كساب ترخبو كسامعس እንታይ ስለ ዝኾነ ንብረታ ስለ ዝኾነ ክቡር ነገር ስለ ዝኾነ ክሳብ ትረኽቦ እንታይ ትገብር ትኹስትሮ ንብረት ተልዕሎ شو እንታይ ኢላ ነቲ ንብረታ ነቲ ወርቃ ነቲ ገንዘባ ነቲ ናታ ነቲ ማዕረጋ ነቲ ኩሉ ነገራት ምስ ረኸበቶ ድማ እንታይ ይገብር ልባይ ሕጎስ ሰባት ፀዊዓ ድማ ነቲ ዝጠፋዓን ንብረት ነገረ ረኺበዮ ስለዚ እንታይ ግበሩ ንሳይት ሓጎሱ ከምቲ ጥፉእ ወዱ ዝገበሮ
ጥፉ ወዲ ምስ ጠፈሲ ኣቦ እንታይ ኢሉ ኩሉ ግዜ ብዛዕባ ወዲ ንብረቱ ወዲ ምክንያቱ ሓስብ ነይሩ ወዱ ብማዓዶ ክመፅእ ከሎ ምስ ራእየስስ እንታይ ገበረ ልቡ ተሓጎሰ ስለዚ እንታይ ኢልዎም ይተሓረድ ይበላዕ ኢልዎም ምሳይ ተሓጎሱ እቲ ጥፉእ ዝነበረ ወደይ ናተይ ገንዘበይ ሓላለይ ዝኾነ ነገራት ንሱ እንታይ ገይሩሎ ካብቲ ዝጠፍኦ ስለዝተመለሰ ናብ ቤቱ ስለዝተመለሰስ ምሳይ እንታይ ገበሩ ተሓጎሱ ዋተይ ነቲ ዝጠፍዓና ንብረት እንታይ ንግበረሉ ብክልተ ነገራት ክነልዕሎ ኢና ብምንታይ ብክልተ ቀዳማይ በይንኻ ተልዕሎ እንተዳ ኮይንካ እንታይ ግበሮ ኣሎ በይንኻ እንተዳ ትኽእሎ ኮይንካ እንታይ ግበረሉ ኢልካ ልዕለ ካልኣይ ነገርካ እንታይ ኢልዎ ሓገዝ ዘድልየካ እንተዳ ኮይኑ እንታይ ገይሮ ምስ ሃውኻ ኮይንካ እንታይ ግበሮ ኣሎ ሚስጥር ሓወይ ሓገዝ ክሕግዞ ኢለ ከይደ ነቱ እንታይ ትግበርዎ ካልኣይ ደርቢዩ ኣሎ ሓራይ ዓይን ደርቢዩ ኣሎ ክሕግዞ ከይደሲ ካልእ ጾር ሓደ ግዜ ፈልጢኹምሽ ሕግዝ ከድካስ ዝገደደ ከተልዕል ከድካስ እንታይ ትገብሮ ካልእ ደርቢ ካሉ ትኸይድ እሞ ተስሕቐኩም ውደዳ ዓርከይ ኣሎ ከይዱ ሰበይቱስ ከተታዕረቕ ከይዳ ናብ ሕሙዋ ኣብዚ ከተታዕረቕ ከይዳ እሳት ታዕሪቓቶ ቀይራቶ ሓዳራት ታዕሪቓቶ ከይዳ ከይዳስ ከምዚ ኢላስ ከተታዕረቖም ከይዳ ከተታዕረቕ ደይኮነስ ንሳ እንተ ኮይና መፅያ ካልእ ሰብ ተቐይራ መፅያ ዝኸደቶ ከተታዕረቕ እያ ንሳ ግን ካልእ ኮይና መፅያ ናብ ቤታ መፅያስ ኣለሎ እዚ ሳሎን ኣለሎ እዚ ሻሕኒ ኣለሎ እዚ ቴሌቭዥን እዚ ኩሉ ንብረት ይቀይር ኢላቶ ተታዕረቕ ከድክስ እንደገና መሊስክን ዓይ እንታይ ጌርክን ኢሎ ለሒዝክለ ይመፅእ እንታይ ክብል ደልየ ክትሕግዙ እንተዳ ከድኩም እንታይ ትግበሩ ካልእ ሒዝኩም ኣይትምፁ ሓውና ኮይና እንታይ ንግበረሉ ሓገዘ ስለዚ እንታይ ይብላ ኣለኹ ኣብዚአን ክልተ ነገራት ሃውኻ ኣድጉ ወዲቑ እንተረኸብካ ምስ እንታይ ግበረሉ ሓግዞ ሓጋገዘሉ ብኸላይኻ ጸላይኻ ስለዚ ኣብ ሂወትና ጸላይናን ፈታውናን ኣለና ማለት እዩ ሓውን እንታይ ኣለና ጸላይ ኣለና ውድቀት ጸላይና ውድቀትና ውድቀት ጸላይና ከም ሓደ ሓጎስ ክፈጥረልና ይብሉን ምክንያቱ ነቲ ውድቀት ጸላይኹም እንታይ ግበሩ ኢሎም ኣጸቢኩም እንታይ ግበሩ ምክንያቱ ኣጸቢካ ንጸላይኻ እንተ ደሓጊስካዮስ ኣብ ልዕሊ እንታይ ኢኻ ትገብር ዘለኻ ፍቅሪኻ ትዘርብ ኣብ ልዕሊኻ ፍርዲኻ ትወርብ ዘለኻ ምክንያቱ ሲ ንጸላይኻ ምፍቃር ማለት እንታይ ኢልዎ ቃል ኣምላኽ ንጸላዩ ዝፍቅር ንሱ እንታይ ኢልዎ ወረሓዊ እንታይ ገብረሉ ኣሎ ምክንያቱ ንጸላይኻ ምፍቃር ማለት ንኡ እንታይ ምግባር እዩ ኣቤት ድቃስ ዘይብሉ እዩ ዝሓድር ሽዑ እዚስ ኣነ እንዳጸላእኽዎሲ ከመይ ገይሩ ከምዚያ ገይሩኒ ኢሉ እንታይ ዝገብር ድቃስ ዘይብሉ እዩ ዝሓድር ስለዚ ስለዝፈልጥ እንታይ ግበርዎ ኣብ ሂወትኩም ጸላእት ኣለኩም ጸላእትኩም ግና ቃል ኣምላኽ እንታይ ይብላ ኣሎ ምስ ኮይንኩም ሓግዝዎ ኣይትጸበይዎ ሓረር ኣይትበሉ ሃውኹም ካለኩም መዋርስቲ ኣለኩም ሓደ ግዜ ከምዛ ዝበልክኹም ኣብ ቤትካ ሰበይቲ ንሰባያ ውድቀታት ትጽበዮ ሰባይ ንሰበይቲ ውድቀቱ ይጽበዮ ምናልባት ኣብ መንጎ ዘሎ ነገራት ክሕሉ ስለ ዝኽእል ማለት እዩ ቃል ኣምላኽ ግና ከምኡ ኣይኮነን እንታይ ይበሉ ንብረተይ ዝጠፍአ ባዕለይ ከልዕለ ይበሉ ገንዘበይ ዝኾነ ናተይ ባዕለይ ከልዕለ ይበሉ ብሕብረት እንተዳ ኮይኑ ሓደ ግዜ ብምዝርራብ ምስ ሓዳርካ እንታይ ትገብሮ ኢኻ ነቲ ዝወደቐ ንብረት ከልዕለ ኢኻ ኣሕዋተይ ኣብ ቤትና ኣብ ደቅና ኣብ ሕብረትና ዝወደቐ ነገራት እንተዳ ኣሪና
حبيرنا نلعل ويكا بعلنا انتي نقبرلو نعم تبيتي ترابيزا خوينا سلازي بودقنا نغرات بزح علو انا خريو خلاص ابت كومونيكيشناس طعمي بودقنا نغر بقى نشتي كتزرارب انتي يبلكا حقمه تسئن كبرتات يزي كبرتاتنا خنريو ባህልታትና ክንሪኦ አምላኽ ንዓና ክንኮኖ ዝደልየና ንብረት ዝሓበና ነገር ኣሎ ብሰላም ክነብር ቤትና ብፍቕሪ ክነብር ደቅና ብጽቡቕ ክዓብዩ ገንዘብና እውን ረሓፅና እውን ገንዘብና ብጽቡቕ ነገራት ክወድቕ አምላኽ ይደልየና እዩ ስለዚ ዝወደቐኩም ንብረት በዚ መውዲቕ ኣላ ወዲቓ ከላይ ትራእይዎ ምኽንያቱ እንታይ ይብላ ኣለኹ እታ ዝወደቐት መሊሳ ከተወድቐከ እታ ዝወደቐት እንታይ ትገብረከ መሊሳ ተወድቐከ ሎሚ ዝወደቐትካ ጽባው መሊሳ ከተወድቐከ ብሰንኪ ናይ ምዝርራብ ዓቕምና እንታይ ትገብረና ካልእ ውድቐት ተመጽኣልና በዚም ካልእ ውድቐት ተወድቆ ዶ ብዓብዪ ከዚ ከወድቆ ዋይ ዝወድቕና ዘሎ ስለምንታይ ነገራት ዝወድቕ ዘሎ ንብረትና ምዃኑ ስለ ዘይፈለጥና ጥራይ እዩ እዚ ከወድቆ ዶ በዓል ገንዘብ ብዙሕ ወፂዋ ክብል እዩ ሕጂ ነዛ ከወድቃ ክስበር እያ ሰበር ወይ ከወድቃ ሰበር ምክንያቱ ካብዚ ዝዓበይ ዓቤትና እኮ ዝወድቕ ነገር ኣሎ ካብዚ ዝዓበይ እኮ ነገራትና ዝወድቕ ኣሎ ካብዚ ዝዓበይ እኮ ደቅና ይወድቕ ኣሎ ካብዚ ዝዓበይ እኮ ኪዳና ዝወድቕ ነገር ኣሎ ምክንያቱ ንሱ ምስ ወደቐ እንታይ ይገብር እዩ ልብኻ ይስበር ዋዘይ ንጸልዓይና ኣይነግደፈሉ ነገራትና እንተዳ ወዲቑ ኢሚዲየትሊ እንታይ ንግበረሉ ኣነ ይሕሸኒ ኣነ ከልዕላይ ንምንታይ أمني نمنتاي جنزبي سلزخونت يورد حفتي نزيا وديق عن تداري خنني حوخي انتهي قبري زي عن تدا وديق عس بيني عن تدا زي خيلا مجاز بالكو خي زي عقمية علي لا له زي وديق يا له عقمية يكونتن أمان حجزني أماني ምክንያቱ ንሱ እንታይ ከገብሮ በይነይ ስለዘይ ኸእላ ንሱ እንታይ ይገብራለይ ሕግዘኒ በዝን ምክንያቱ ኣብ ህይወትና ንፈትሾ ኣብ ሓዳርና ንፈትሾ ኣብ ሕብረትና ንፈትሾ ሽኡ ነገራት ስለዚ እንታይ የለን ማለት እዩ ዘይሙዳቕ የለን ሙዳቕ ኣሎ እቲ ሙዳቆ ግና ሙዳቆ ጥራይ ኮነ ቀጻልነቱ ሙዳቆ ደይኮነስ ምትሱ ጥራይ ሓይሉ ምክንያቱ ነቲ ዝወደቀ ከልዕለ ውድቀትና ታኸለለ ገንዘበይ ስለዝኾነ ጥሪተይ ስለዝኾነ ናተይ ስለዝኾነ ክብረይ ስለዝኾነ ናተይ ስለዝኾነ እንታይ ከገብረ ከምቲ ዝወደቀ ኣይክሪኤኔ ሓቂ ዝብለኩም ስሙስ ክኾኒ ሓዳርካ ጽቡቕ ክኾኒ ሓዳረይ ጽቡቕ ክኾኒ ደቀይ ጽቡቕ ክኾኒም ደቅኻ ጽቡቕ ክኾኒም ሕብረትና ጽቡቕ ክኾኒም ምክንያቱ ውድቀት ናተይ ውድቀትካ ምዃኑ ስለዝፈልጥ ንስኻ ዓቕምን ተሲእንካ ኣነ ዓቕምን ተልይኒ ዓቕምኻ ክሕግዘካ ንዓኻ ምእንታን ከሸካ ዘይኮነ ንዓይ ምእንታን ክሕሸኒ እዩ ምክንያቱ ሎሚ ወዲቕካ ኣለኻ ጽባኣነ ክወድቐ ሎሚ እንተዳ ተሲእካ ጽባ ንዓይ ክተተስኣኒኻ ስለዚ እንታይ ስለዝኾነ በዚ ነገር ክንዓቢ ኣምላኽ ይደልየና እዩ ከምቲ ስለዚ ኩሉ ግዜ ጥሪትኩም ዝኾነ ነገራት እንተረይዎ ስለዚ ቃል ኣምላኽ ገንዘበይ ውልደይ ናተይ ዝብሎ ስለዝኾነ ንሕና እውን ገንዘብናን ጥሪትና እንብሎ ነገራት ትሚና ንረአዩ ስለዚ ስኬል ናትና ንዕርዮ مش لايفنا تريو دهم فيلو خيد حد مالتي خريمو وانت خوينو تبل وهذا حوي نبرتنا تفعل هايلا نبرتنا تفعل لمن تاي خف في القعد وز زولو تمتنا خاصاي نقرات في القعد وز اوي
أنت خمزي كمان تداجينا عبقد ما أملاك نفوسينا عبقد ما أملاك إذا جنزبي يبلوه بتازوت تاي تقدفوا مقنعتو جنزبي سلزة خونا طريتي سلزة خونا أنت يقبروه حزاب بلو أبو حداركم تباين تدا في الواتيو تبيت أنت يقبروه ها نازح حوي نسخة كنت ياها نبرتي نسخة أنت ياها زوديها نسخة أنت ياها كبريها نسخة أنت ياها كليها نسخة أنت ياها كل ياها موصل أنت يقبر بلزوب قال غير كعبة تحتنا غير كنت يقبر يو تبعي دما سبيتي ونتات نجزا بزح نجرات برسا بيتي كان تاي قبره كبرتي يخس دقين السخيل كان تاي قبره بلزوب قال نتفوف زباله نجرات كالك يودق نجرات كي عبي نجرات كي عبي نجرات كي وسخ كمت اندو وسخنا وو خوينو مفراسو كي عبينا ابعدنا له همز بعالي بلو باب زخر كايو امنا تدربيها مش قال مريم لا قال زبح على بزخونه سبوز حلف كله امني دربي عند امني بعالي دربي نيش تيات دربيها امني خالي دربي خالي دربي كل دربي كل دربي بس جزيه تعب وتاس انت خوينا بابا خوينا برتاتنا طريتنا نجراتنا وديقو صبا ابيو هول خيسن مش انا انتي نقبرلو ناتي يلكم بلو لازم حواتي بزين كلتا نجراتك تحزو لا يدلي املاخ انتي يكونن درس املاخ يكونن تسفى لنا كما املاخ تسفى لنا مغنياتو نسو طريتو سلازخونا حدا معالتي نتي كم تزبل كومي 400 عامت مولو رسعوا مي ريو أبانا مش بكريستنوم 10 عامت جلس ترسو مش مسلو زيابير جنا درس جفاي أملاخ أيقونة بس أي فلتني أكينو أي فلتني منم أكينو أي فلتني حدا معالتي نسو جنا أنتي كجبريو زفانو كان كساقسي حزبي لو ولدي بخري سلازخونه نإسرائيل انتي يقبرولو كم لخني قدفو مخنياتو طريتي سلازخونه ገንዘበይ ስለዝኾነ እንታይ ግበሮ ደፎ ስለዚ አምላኽና ብኩሉን ሓልፎ ነገራት አምላኽ ድርስ አምላኽ ኣይኮነ እዚ ተስፋ ንግበር ንኣት ክንወፅእ እንታይ ኢልኩም እምንዋን እምሮኹም ኣነ ጥሪት አምላኽ ይበሉ ኣነ ውሉድ አምላኽ ይበሉ ኣነ እኳ ንውሉደይ ክገድፍ ከምዘይክእል ኣስኻ ነዚ ዲዛይን ስለዝገበርካለይ ንስኻ እውን ንዓይ ከምዘይ ትገድፈኒ እንታይ ይገብር ኣለኹ በኣኻ ይተዓማመን ኣለኹ በልዎ በትስኽ ተሓልፊዮ ጎደናታት ንሱ ኣነ እኳ ነቲ ዝሓልፎ ጎደናታት ዝርድኦ ካብ ኮንኩ ንስኻ ግዳክ እንደይ ዘይትርድኦ ኢልኩም እንታይ ግበርዎ ብኣምላኩም እምነት ይሃለኹ ምክንያቱ ንሱ ዝፀዋዓና እሙን ስለዝኾነ ምክንያቱ ኣነ ዘይገብሮ ንሱ ከም ዘይገብሮ ስለዝፈልጥ ምክንያቱ ኣነ እኳ ርሕሩሕ ካብ ዝኾንኩ ንሱ እንታይ ኢሉና ንስኻትኩም ክፉዓት ክነስኹም ሲ ንደቅኹም ፅቡቅ ምግባር ካፈተኹም ሲ ኢልዎም ስለዚህ ጽቡቅ ምግባር አባይ ስለዘሎ አውሉዳይ ጽቡቅ ምግባር ስለዘሎ ንስኻውን ኣብ ልዕለይ ጽቡቅ ምግባር ትኽእል ኢኻ በልዎ ጽቡቅ ነገር ምግባር ይኽእል እዩ ዝተበተነ ነገራት ስኻ ተእክበል ኢኻ በልዎ ምክንያቱ ናትካ ስለዝኾነ ንብረተይ ወዲቑ ትሚለይ ከም ዘሪኦ ይፈልጥ እየ ገንዘበይ ወዲቑ ትሚለይ ከም ዘሪኦ ስለዝፈልጥ ንስኻውን ናተይ ነገር ትምልካ ከም ዘይትረይ ይፈልጥ ይበልዎ ምክንያቱ ንሱ ስለዝኾነ ስለዚ ሕዋተይ በዚ ነገር እዚ ንኣምላኽ ክነቃንዮ እንደሊ ተኣቱ ክትወፁ ክድቅሱ ክሰርሑ ኩሉ ግዜ ንሱ ጥሪት ኣምላኽ ምዃና ንፍለጥ ገንዘቡ ምዃና ንፍለጥ ስለዚ ንሱ ኣብ ሰዓቱን ኣብ ግዜውን እንታይ ክገብር እዩ እንታይ ክገብር እዩ ክእክቦ እዩ ንብረቱ ክእክብ እዩ ሕዋተይ ንብረቱ ክእክብ እዩ
ስለዚህ ኢየሱስ ክምለስ እዩ ኣምላኽ እንታይ ክገብር እዩ ክምለስ እዩ ኢየሱስ ክምለስ እዩ ዝምለሰሉ ምክንያት ሓንትን እያ ንሳ እንታይ እያ ጥሪቱ ስለ ዝኾነ ገንዘቡ ስለ ዝኾነ በዚ ህይወት እዚ ክንነብር ኣምላኽ ይደልየና እዩ ብኻልኣይ ደረጃ ኮፍ ኢልኩም ከ ቤትኩም ፀብፅቡ ጥሪትኩም ገንዘብኩም ምስ ደቅና ዘለና ኮሚኒኬሽንና ገንዘብና እዩ ገንዘብና ድዩ ገንዘብና እዩ ኮፍ ኢልና ምሶም እንታይ ክንገብር ኮሚኒኬሽን ክንገብር ገንዘብና እዩ እዚ ነገር እንተዳጠፊና እንታይ ንበል ገንዘበይ ንብረተይ መልስ ይበሉ ምለስዎ ሽኡ ክምለስ እዩ ሽኡ ክፍሪዎ ኢኹም ቤትኩም ብሓጎስ ደቅኹም ብፅቡቕ ደቅና ብፅቡቕ ኩነታትና ብፅቡቕ ክንርአና ምክንያቱ ብመንፅር እቲ ዝጠፋዕና ነገር ምስ መለስናዮ ንሱ እንታይ ክኸውን እዩ ስሙዝ ክኸውን እዩ ንሱ እንታይ ክኸውን እዩ ክልተ ጫፍ ዝነበርና ንብረትና ጠፊኣላ መንጎና መንጎኻን ስለዚ እንታይ ንግበራ ንብረትና ንምለሳ ኣማን ንምለሳ እቱ ንምለሳ ኩላትና ንምለሳ ምለስዎ እግዚአብሔር ሹ ክረዳእና እዩ ኣምላኽ ይፍቀረና እዩ ኣምላኽ ይፈትወና እዩ ስለዚ በዚ ነገር እዚ ገድፋልኩም ይደሊ ኣምላኽ ኣይርስእን እዩ እግዚአብሔር ገፋኢ ኣምላኽ ኣይኮነን ከም ዘይርስእ ድማ ቃል ኣምላኽ ይዛረብ እዩ ቃል ኣምላኽ ኣጸቢቑ ይዛረብ እዩ ስለዚ በዚ ክንጸናና ኣምላኽ ይደልየና እዩ ንሽተይ ክንጸልይና ኢየሱስ እስኪ ኣምላኽ መስገን ንሽተይ ክንጸልይና እግዚአብሔር ሓያል እዩ እስኪ ክልተ ነገር ክንጸልይና ኣዋተይ ኣብ ኣምላኽ ተስፋ ኣለና ምክንያቱ ጥሪት ኣምላኽ ስለ ዝኾና ውሉድ ኣምላኽ ስለ ዝኾና ኣነ ንስኻትኩም ንጥሪት ኣምላኽ ምዃን ካብኡ ዝዓቢ ነገር የለን ናይ ኣምላኽ ክትኸውን ካብኡ ዝዓቢ ነገር የለን ስለዚ እግዚአብሔር ገፋኢ ኣምላኽ ኣይኮነን ዝገፍዕ ኣምላኽ ኣይኮና ነምልኾ ንሱ ኣብ ምዱብ ግዚኡ ንሱ ክምልስ እዩ ብኣምላኽ ተስፋ ግበሩ ብኣምላኽ እመኑ ብኣምላኽ ባህ ይበልና ምክንያቱ ኣነ ውሉድ ኣምላኽ ይበሉ ኣነ ውሉድ ኣምላኽ እየ ውሉድ ስለ ዝኾንኩ ድማ ኣቦይ ኣይሓድገንን ይበሎ ኣነ ጥሪቱ ስለ ዝኾንኩ ንሱ ኣይሓድገንን ይበሎ ምክንያቱ እቲ ድፀዋዓኒ ውሉዱ ክኸውን ይፀውዕኒ እቲ ድፀዋዓኒ ጥሪቱ ክኸውን ይፀዋዓኒ እቲ ድፀዋዓኒ ንሱ ናቱ ክገብር ይፀውዕኒ ምክንያቱ ንሱ ፀውዖ እቶም ዝፀውዖም ድማ ኣፍቀሮም እቶም ዘፍቀሮም ድማ ኣኽበሮም ይብለና ኣምላኽ ዝኽበር ኣምላኽ እዩ ስለዚ እግዚአብሔር ሓያል እዩ እግዚአብሔር ብርቱዕ እዩ ብኣምላኽ ባህ ይበልኩም ምክንያቱ ኣነ ንስኻትኩም ክቡራት ስለ ዝኾነ ኣነ ንስኻትኩም ጥሪት ኣምላኽ ስለ ዝኾነ ኣነ ንስኻትኩም ክቡራት ስለ ዝኾነ ስለዚ ቃል ኣምላኽ ንስኻትኩም ብሌን ኣየንቲኹም ኢልዎም ኣምላኽ ኣብ ቀድሚ ኣምላኽ ኣነ ንስኻትኩም ክቡራት ኢና እስኪ ሃሌሉያ ብኣምላኽ እስኪ ባህ ይበልኩም ቴንክ ዩ ባባ እግዚአብሔር እስኪ ነመስግነካ ኣለና በሎ ውሉድ ስለ ዝገበርካኒ ጥሪትካ ስለ ዝገበርካኒ ገንዘብካ ስለ ዝገበርካኒ ንስኻ ድማ ንገንዘብካ ስለ ዘይተሓድግ ባረኸካ ኣለና በሎ ብሓቂ በትን ሓልፎ ጎደናታት በትን ኸዶ መገድታት ንሱ ይፈልጥ እዩ ጥሪቱ ስለ ዝኾና ንሱ ይፈልጥ እዩ ውሉዱ ስለ ዝኾና ንሱ ይፈልጥ እዩ ከመይ ከም ንሓልፍ ይፈልጥ እዩ በልዎ ንኣምላኽ እቲ ዝሓልፎ መገዲ ንስኻ ትፈልጥ ኢኻ ኣነ ውሉድካ እሞ ከም ዘይተሓድገኒ ይፈልጥ እየ በልዎ ብሓቂ ኣብ ውሽጥኹም እምነት ክዝራእ ኣብ ውሽጥኹም ሓይሊ ክወፅእ እዩ ምክንያቱ ንሱ ከም ዘይሓድገኩም ምስ ፈለጥኩም ትብዓት ክህልወኩም እዩ ትብዓትኩም ክምለስ እዩ
ሃሌሉያ ኢየሱስ እስኪ አምላኽ መስገን እጆን ክንጸለይና እስኪ ነዚ አምላኽ እዚ እስኪ አነ ውልድካ ከሆነ ነብል ሰባት እንተሊና أداونا خنا لعلينا أملاخ بارة أنا نات كولد كخون مغنياتو عبقد ميخا كبور كخون عبقد ميخا بوه كخون مغنياتو حواتي عبقد أملاخ محساب ولدو نمخوان كاوزا عبي نجر يلان سلازيو اسكي عبيتك منبار حشن نبل ولدك كخون حشن نبل اسكي انت هتصلينا كلنا نصلي أداونا خنصلينا أماني تخون اسكي إيدو زلال እግዚአብሔር ይባረክ ኣብ ቅድሚ ኣምላኽ ኣብ ቅድሚ ጉባኤ ክንዕመኖ ኢና ምክንያቱ ምስ ኣምላኽ ምንባር ይሕሸና ኣምላኽ ጥዑም እዩ ኣምላኽ ሓያል እዩ ውሉዱ ምዃን ካብኡ ዝዓብይ ነገር የለን ውሉድ ኣምላኽ ክንበሃል ከመይ ዝበለ እጫ በፅሓና ኢልዎ ከመይ ዝበለ ዕድል እዩ ኣምላኽ ውሉዶ ክትከውን ንኣምላኽ ውሉዶ ንክትከውን ከመይ ዝበለ ክብሪ እዩ ሕዋተይ ኣብ ቅድሚ ኣምላኽ ክቡራት ክንከውን ኣብ ቅድሚ ኣምላኽ ውሉድ ኣምላኽ ክንበሃል اسكي نعم له تقبل هجوني قبلك كله خلنا بلو اسكي اسكي هاللويا يسوس يسوس اسكي بتبعت أملاك حيالي حبوي قبلك كله خبله مغنياتك على أملاك اتنا عايز يقبل كريستوس كزارب كله انتايلو اتنا عايز يقبل نتزل اخاني يقبل نا املاح مقبال نا كريستوس مقبال مالت نتي كره ابو مقبال مالت يسوع اسكي نا املاح يقبل هاللويا ابو ولد كتقبرني يقبلك هالو نقول هاللويا عبقد ما أملاك كبرات كنكون عبقد ما أملاك ولد كنكون كاوزا عبي يلحن تيابير دما نتريتو ندكو نسونتاي كغبري كبيو يسو اوكي تزيل حز زعبات حنت خنصلينا كنودينا عينو دخيمكم اللهم زيابير يبار سلتي زودقكم نبرت كنصلينا املاح بز ነገር እዚ ወዲቅንሎ እትብሎ ነገራት ክንጸልይና እስኪንሽተይ ኣብ ገዛ ርእስኩም ክትሪኡ ይደልየ ምክንያቱ ኣብ ሕብረተይ ኣብ ቤተይ እዚ ነገር እዚ ጠፊእንሎ እትብሎ ነገራት ሃሌሉያ ቃል እተውሉ ድሕር ደጊም ነዚ ዝወደቀኒ ከልዕሎ ኣነ ቃል ኣትበልዎ ነቲ ዝጠፋኣኒ ነገራት ንብረተይ ዝኾነ ከእክቦ ቃል ኣትበልዎ ሃሌሉያ እግዚአብሔር ድማ ፎስ ክሰድድ እዩ እግዚአብሔር ድማ ክብርታቱ ክገልጽ እዩ ሪናዮ ዘይንፈልጥ ኣብ ቤትና ክንሪና ሪናዮ ዘይንፈልጥ ኣብ ሓዳርና ክንሪና ሪናዮ ዘይንፈልጥ ኣብ ደቅና ክንሪና ኣቦ እስኪ ጸልዩ እስኪ ቃል እተውሉ ኣነ በዚ ነገር እዚ ንብረተይ ጠፊን ለብልዎ እቲ ዝጠፋኣኩም ንብረት ድማ አንድ ድሕር ደጊም ኣነ ክመልሶ ምክንያቱ ነፍሱ ወከፍ ሰብ ንገዛ ርእሱ ስለ ዝፈልጥ ነፍሱ ወከፍ ሰብ ንቤቱ ስለ ዝፈልጥ ምክንያቱ ኣነ ንስኻትኩም ንነብሩ አነባበራ ከምት መጠን ቤትና አጸቢቅና ስለነፈልጥ ሕብረትና አጸቢቅና ስለነፈልጥ ኮሙኒኬሽንና አጸቢቅና ስለነፈልጥ እዚ ነገር እዚ ወዲቅንሎ ድሕር ደጊም ግና ኣነ ብማጂክ ኣይኮንኩን ዝነበር ድሕር ደጊም ግና ኣነ ግና ነቲ ዝወደቀ ትሕቲ ኢለ ከውርዶ ይብልዎም ትሕቲ ኢልኩም እንታን ምክንያቱ ኣብ መንጎና ዝወደቀ ነገራት ትሕቲ ኢልና ከነልዕሎ ኢና ምክንያቱ ሃሌሉያ እስኪ ቃል እተውሉ አቦ በዚህ ተዛረብካን ነገራት የዘወደቀ ነገር አለው ድሕር ደጊም ግና ነዚ ነገር ትሚል አይክሪኤን ይበልዎ እስኪ ድሕር ደጊም ነዚ ነገር እዚ በዓለይ ከልዕሎ ይበልዎ እንተ ዘይኮይኑ ሓገዝ ክጽውዕ ይበልዎ ሃሌሉያ በመንጽሩ ድማ ቤትና ዕልልታ ክበዝሕ በመንጽሩ ድማ ኃይልና ክሕደስ እዩ በመንጽሩ ድማ ድምጽ ዕልልታ ዓቤትና ክስማዕ እዩ ሃሌሉያ በመንጽሩ ድማ ደቅና ኣብ ቅድሜና ከዕንብውም በመንጽሩ ድማ ተግባር አዳውና እግዚአብሔር ክባረኮ እዩ ምንታን ሐሸና ምንታን ክትዕመና ምንታን ዓይን አኻትኩም ክትዕመና ነቲ ዝወደቀ ከልዕሎ ይበልዎ ብሓቂ ቃል እተውሉ
ቃል እተውሉ ኣምላኸይ ከልዕሎ ይበልዎ ኣነ እኳ ንኸልዕሎ ድማ ትሕት ክብል ይበልዎ ምክንያቱ ንከተልዕሎ ትሕት ምባል የለይካ እዩ እግዚኣብሔር ኾይ ነዚ ትሕት ክብል ሓይሊ ሃበና ብልዎ ኣምላኽ ሓይሊ ዝህብ እዩ ምክንያቱ ክንገብሮ ዝበለና ንሱ በዓሉ ሓይሊ ስለ ዘለዎ እዩ ነቲ ግበርዎ ዝበለ ምቕናን ብገዛ ርእስና ዓቕምና ደይኮነ ንሱ ዓቕሚ ስለ ዘለዎ እዩ ነቲ ንባህሪ ኤርትራ ተሳገር ዝበሎ ከመይ ገይሩ ከም ዝሳገር ንሱ ስለ ዝፈልጥ እዩ ምክንያቱ ኣብ ቅድሚኦም ዘለዎ ባሕሪ ኣሎ ኣብ ቅድሚኦም ዘለዎ ቀይ ባሕሪ ኣሎ ነገር ግና ነቲ ቀይ ባሕሪ ከንቅጽ ዝኽእል ኣምላኽ ሓይሊ ስለ ዘለዎ እዩ ብሙሴ ሓይሊ ደይኮነ ብገዛ ርእሱ ስለ ዝተዓማመን ስለዚ ነቲ ግበርዎ ዝብለኩም ንሱ ሓይሊ ኣለዎ ንሱ ምትእምማን ኣለዎ በቲ እሱ ዝግብ ስለዚ ጳውሎስ ኢልዎ በቲ ዝሓበና ሓይሊ ንኹሉ ይኽእል ኢልዎ በቲ ምንታይ በቲ እሱ ዝሓበና ሓይሊ ንኹሉ እንታይ ክገብሮ ይኽእል ይበልዎ ነቲ ዝወደቐኒ ነገር በቲ ስኻ ዝሓብካን ነገራት ከልዕሎ ይበልዎ ምክንያቱ ትሕትና ዓስቢ እዩ ትሕት ኢልኩም ምልዓል ንዓኹም ይጠቕመኩም እዩ ንዓይ ክጠቕመኒ እዩ ምክንያቱ ንውድቀት ትዕቢት ንውድቀት ትቀደማ ኢልዎ نخيتلعلا منتان تعبيد انت دا هيدركا ودكات كمصاكا እዩ ውድቀት ክመጻን እዩ ውድቀት ክመጻና እዩ ስለዚህ ካብ ውድቀት ክንወጽ ነቲ ዝወደቀና ክብርታትና ነቲ ዝወደቀ ኃይልታትና ነቲ ዝወደቀ ርክባትና ነቲ ዝወደቀ ኮሙኒኬሽንና ክነልዕሎ ይግባአና ሃሌሉያ በዚ ቃልአትኩም ውጹ በዚ ነገር እዚ ነብስኩም ገምግምኩም ውጹ أملاخي فوس من تانك بزحلي عبو سلام من تانك بزحلي عبو لكم تو حواتي كمت أن زودكم سلعلكم كثري وإخو ساعن كم زي كتبوا إخو ساعن زيامل علي زخلو كتبوا لي إخو مخنياتو تازودقت كل جزيا انتي تقبرك تودقك اتازودقت زرع خايا زودقت نجرات تميل كان طريق خايا مليسا كاله ودقت ياتمصالك دهر دغيم غنا ودقت هينبرني يبلو ابت زودق نجر اي كنبرني يبلو نت زودق كلعلي يبلو هاليلويا زيابير هوي نبارخك كالنا قال كاجيركا بتصلو سلا تزاربكانا انا بارخك ابو ابزبن هيوتنا كله كم تزبلكانا تسفانا نابا خاجيرنا تسخا زبلكانا دما كنفصم طببن حيلن كتبنا نصلي علينا ابو عودقت منتان كين نبر تسخ حيل يتقنا انتنا خفت ابو امنن حدنا كندغاغف عودقت حوي انا دو كبل ام مسبرت حفتي انا دو كبل نسخا كتردانا يصلي عليه ابو حجون حساب زي ساعات زي سلازردا خنا تباره يا بيري باركم امان كباركم هاليلويا جابير املاخ يبارك كهينك حوي سنة املاخنا انا ملخ نحرحرنا خنتحاحاز اب قدم املاخ تحت كنبل طرح ديكونس اما اكلنا زلو غاب اما اكلنا زلو مفللاي كيغفح منتان تحتنا زمهارنا اغزابير املاخ سنايو اما اكلنا حبرت كهلو وتسود هابنا فقري لنحرنا بمفقار دمان املاخنا نغلصلو فقر سوخم دخون خردانا تقودي لنا دلو خنلعل تودي قنا دلو خنلعل اغزابير بزي ساعات سلا تزارب كانا نمسكنك لنا السخاسنا أملاخ مخانكا زبل كايو قال ترسى أملاخ عشش ديت بالأملاخ مخانكا دقيم كاس لازمهار كانا نمسكنك لنا حجون أمنك لنا اغزابير أملاخي كابزا ساعات جميرنا واغزابير أملاخي لعنك أفن زبل خيهلو تدودق أن خلعل تناتي ذبلو نبرتك اكب እግዚአብሔር አምላኬ ኃይል ከተበኒ ጸጋ ከተብዛሐኒ ናዓይን ሕዋቴን በዚ ሰዓት እግዚአብሔር አምላኬ መልስና ንእመነካለና ናይ ሓወይ ውድቀት ናተይ ውድቀት ከም ድኾነ ወእግዚአብሔር አምላኬ
ሓሊፈ ክጸንሕ ትሕት ክብል ምእንታን ክድግፎ ደይኮነስ ካብ ውድቀቱ ከተስኦ ሓይሊ ክትኮኖ እግዚኣብሔር ኣቦይ ብኣይ ክትጥቀም ንዓይ ድማ ንቅድሚት ክኸይድ ንሕዋተይ ንቅድሚት ክመፁ እግዚኣብሔር ኣቦይ ትገብር ስለ ዘለኻ ኣብ ልብና እውን ስለ ደቐመጥካ የመስግነካ ኣለኹ እዚ ቃልካ ሕያው ቃል እግዚኣብሔር ኣምላኽ ፍቕሪ ምዃንካ ተኣሚንና ከም ደፍቃርና ከም ደፍቃርካና ክንርዳእ ጥራሕ ደይኮነስ እቲ ስኻ ፍቕሪ ምዃንካ ንገልጸሉ ድማ ኣብቲ ውሽጥና ተቐመጥካዮ ፍቕሪ ብኣና ክወፅእ ጎይታ ደግፈና እግዚአብሔር አምላክ ነመስግነካ ኣለና ባሪኽካና ኢኻ ነዚ በረኸት ድማ እግዚአብሔር ኣቦይ ንኻልኦት ክንጥቀም ንኻልኦት ድማ ክንበርኽ ከነባርኽ ኣብ ውሽጥና ዘሎ በረኸት ክወፅእ ምእንታን ጸጋኻ ክበጽሓልና ጽልይ ኣለኹ እግዚአብሔር አምላክ ይባርኽኩም ብሩኻት ኢኹም ንበረኸት ኩኑ ናይ እግዚአብሔር ቅዱስ እግዚአብሔር አምላኽና በትደፍቀረና ፍቕሪ ነንሕድሕድና ክንፋቐር ስለ ዝገበረና ፍቕሪ እግዚአብሔር ኣብ ውሽጥኩም ይብዛሕ ነንሕድሕድኩም ክትፋቐሩ ድማ ጸጋ ይብዛሓልኩም ናይ እግዚአብሔር አምላክ ጸጋን ፍቕርን ናይ ክርስቶስ ኢየሱስ ጸጋ ሰላምን ናይ መንፈስ ቅዱስ ሓድነትን ሕብረትን ምስ ኩልሃና ይኹን ብሩኻት ኢኹም ተባረኹ